أوا زيما خينات هواحات زيما بريتوريان ኢሳያስ እንደመር ሁለት ሳይሆን እኛ እንሆናለን። ከኢሱ ወደ አፎም ጋር የምንካፈለው አሰብ ይሆናል ብዬ ማመን ጀመርኩኝ እና በጦርነቱ ወቅት ኦፊሻሊ የሚታወቅ በጦርነቱ አሰብን መያዝ አለብን የሚል አቋም ነበረኝ። በፎርማል መድረክ ያነሳሁት ነው። ከጠቀሜታ አንፃር አሰብን የምናየው ለልማታችን አስፈላጊ ነው በሚል ነው። በጉልበት እንያዘው ብንል ግን ስንለማ ሸቀጦቻችን የሚወጡበት በር ይጠፋል በሚል ሂሳብ ያንን በር በጉልበት እንያዝ ብንል ግን የሚወጣ ሸቀጥ ማምረት ማንችልበት ሁኔታ ነው የሚፈጠረው። ስለሆነም ወደቡም ያዝነው ማልያዝነው ለውጥ አያመጣም። ያኔ በወደቡ ተጠቅመን ልንሸጠው የምንችል ሸቀጥ አይኖርንም። የተነጠልን የተወገዝን አገር እንሆናለን። ፓራያ ስቴት እንሆናለን። አነን ሁሉ ሰብ ክብሎ ዝደሊ በፍላይ በዚ አጋጣሚ እዚ ገጥና ናህና ረብሓ ኢትዮጵያ ከምዘይትበታተን ኢና ክንገብር ኢትዮጵያ ንኸይትበታተን ከይትገማማዕ ወያነ ዳግም ኣብ ስልጣን ከይመጽእ እዚ ያኔ ናተይ ትምኒት ናተይ ድልየት ናተይ ዝኣምኖ መንግስቲውን ዝኣምነሉ ኢለ ዝኣምን እዚ ክልተ ህዝቢ እዚ ኣብዚኣ ጎረቤት ዝኒሀ እንድሕር ዘይተሳንዩ ምስ ኢትዮጵያ ሰገርካ ከመይ እሞ ሰላም ዘላቕ ክኸውን እዩ ዝብል ዘሎ እዚ ነቲ ሰላም መቃወም ኣይኮን ህዝቢ ኤርትራ ቂም የውልን ማለት ቅሬታ የውልን ንሪኦ ኣለና ፍርስ ኢሉ መፅእ ፍርስ ኢሉ ስናስና ህዘውን ከይዱ ሕውስውስ ኢሉ ብሓንቲ ሻዕ ዋላቶም ተጋደልቲ ዋላቶም ሰራዊት እዮም ዕጥቀም ደርብዮም ሓቢሮም ይሰቕስቑ ሓቢሮም ይበልዑ ሓቢሮም ይተሓቋፉ ነይሩ ኣብ መራሕቲ እዩ ዘሎ ሽግር ዘይተኸፈተ በረታት ይከፈት ብባድመ ብሕሞራ እቲ ናይ ወደብ ኣገልግሎት ይጀመር ናይ ማፅእ ሕጋዊ መልክዕ ስርዓት ይሓዝ ኣብቲ ሕሉፍ ኣይንንበር ዝሓለፈ ሓሊፉ ኣሎ ንረሳዕ እዮም ህዝቢ ትግራይ ረሲዕዎ ኣሎ ህወሓት ረሲዕዎ ኣሎ ኢህወደግ ረሲዕዎ ኣሎ ፕሬዚደንት ኢሳያስ እውን ይረስዕዎ ኣሎ ናይ ወያነ ኣሽካዕላል ኣብቂዑ ጌም ኦቨር ተባሂሉ ቀርና ኣፍሪቃ ኣብ መንጎ ክልተ ውልቀ መልእኽቲ ንዝግበር ኩናት ከእንግድ ነጋሪት ኩናት ክውቅዖ ኣዋዜማ ኩናት ቀኒ ኣሎ بمنجزات عالم أغلبه تنفيقه زخرمة سحبه قطوتو هجدف مستقنان لومي مزاربي عبيت معكنا زين عالم قال دبلوماسي نياتاتن كخون الرأى كامنا يقال الدرب حليفو ناوته دراوي مدلاوات زعرق وطري كريتيم غزاتي دمن اسياد كموحج نموحاز زفال مولو بوتان وقتن أبي كخون زبل علال أبزباحة اللقوانات إتا زيادة خلو سفر كينات كتكون تخليها زبها للابوتا إتا بسرعة هجدف مريتي تقوبيت اني اتبل تقراي كتكون كم تخل كمت بزعاتيو نتخلل نزحلفو 34 عامتات حنساب بمنجست الند كالوان بجيزاو الند زمرحه واحد كن دهرتي بسنك مرجان بخفيل بسنكي جوجي بوليستاتون قبل على تقراي زورد عنوت جنا عبدو بافريكا نستفرمت سمع سلام بريتوريا الناق قلابته كزي من أبعن كليل كدنسن ايو زرع زرلو دحري سممع بريتوريا حلم حزب تግራይ نبار سلام نمركاب سعنوه وانين هيوتن نمسقان نابزنا فقو عدو نمملاس عنكيلو ينبرنبر بانصار باهجي حزبا تግራይ مريتا بعدقات امحرات غبيتو بابي احمد اب هاجراو ጉዳያት ከይትወከልን ርጉም ምሕደራ ከይትምስርትን ዝተገብረት بإساس أفوركي تدخيما ክትቅፅል ዝተፈርደትን ካብ ምዃን ሓሊፉ ሰላም ዝባሃገ ህዝባን መሬታን ድሕሪ ሕጽነት ውልቀ መልእኽቲ ኣብየ ኢሳያስ ንዝተኸስተ ቁርቁስ ናብ ኪናት ክዓርግ ኣብ ዝቃረበሉ ወቕቲ ትግራይ ቅልስ ክልተ ሓራምዝ ክካየደላ ዝተኣደነት ቦታ ትመስል መራሕታ ግን ኣብ ሓልዮትን ድሕነትን ህዝቦም የለውን ዝዓበየ ባህጎም መንበር ዝዓበየ ጸላይኦም ገዛእ ነብሶም ዝገዘፈ ስግኣቶም ድማ ገዛእ ብፀዮም ኮይኑ ተኸሲቱሎ ሓደ መንጣሊ ካልእ ሓላዊ ማሕተም ተባሂሎም እናተዋቐሱ ነታ ስምዕ ፕሪቶርያ ዝመሰረታ
ነቀይ ትብል ጊዜያዊት መንበር ንምብሓት ሓደ ጉጅለ ነቲ ካልእ ንምድኻም ካብቶም ክልተ ብሽርክና ኣብ ልዕሊኦምን ልዕሊ ህዝቦምን ኣስካሕካሕ በደላት ዝፈጸሙ ውልቀ መልእኽቲ ሓደ መሪፅካ ፀግዕ ንምሓዝ ኣብ ቅድድም ከም ዝኣተው ተራእዩ ብርግጽ ስምምዕ ሰላም ፕሪቶርያ ስዒቡ ዝተመስረተ ጊዜያዊ መንግስቲ ሕቶ ህዝቢ ከይመለሰ ዝተዋህቦ ናይ 2 ዓመት ጊዜ ሶኒ 17 መጋቢት 2025 ኣብኪዑ ዋላ እኳ እቲ ጊዜያዊ መንግስቲ ንተወሳኺ 6 ኣዋርሕ ዕድሚኡ ከናውሓሉ ዝኽእል ዓንቀጽ ኣብቲ ስምምዕ እንተነበረ ካብ መቐለ ኣምሊጡ ኣብ ኣዲስ ኣበባ ዝተዓቐበ ጊዜያዊ ፕሬዝደንት ጌታቸው ረዳ ድዩ ወይስ እቲ ቀበሌታትን ምምሕዳራት ከተማታትን ምስ ኣባላት ጸጥታ እቲ ክልል ተሻሪኹ ክጎብዝ ዝቐነየ ህወሓት እዩ ንትግራይ ወኪሉ መቓን ጊዜ ጊዜያዊ መንግስቲ ከናውሕን ክቆጻጽርን ዝብል ሕቶ ግን ንብዙሓት ከካትዕቀኒ እዩ ነዚ መልሲ ንምርካብ ግን 11 መዓልታት ምጽባይ የድሊ ነበረ ብፍሉይ ኣገዳዲ ኩነታት ንሓደ ዓመት ተናዊሑ ዝተባህለ ዕምረቲ ጊዜያዊ መንግስቲ ሓላፊ ምምሕዳር ጸጥታ እቲ ክልል ዝነበረ ጀነራል ታደሰ ወረደ ወታደራዊ ቆቢዑ ብኸራቫታ ብምቕያር ከም ጊዜያዊ ፕሬዝደንት ኮይኑ ንኽመርሕ ስልጣን ካብ ኣቶ ጌታቸው ረዳ ከም ዝተቐበለ ክእውጅ እንከሎ ብኣብይ ኣሕመድ ተጻሒፉ ዝተዋህቦ 8 መምርሒታት ከተግብር ቃል ኣተወ ምስ ህወሓት ተቐራሒኑ ኣብ ወቐሳ ዝቐነየን ካብቲ ውድብ ብጉጅለ ደብረጽዮንን ፈትለ ወርቅን ተደፊኡ ተባሪርካ ዝተባህለን ጌታቸው ድማ ፍሉይ ኣማኻሪ ጉዳያት ምብራቕ ኣፍሪቃ ተባሂሉ ብደረጃ ሚኒስተር ብዝተዋህቦ ማዕርግ ኣሰላልፉ ቀይሩ ነቲ ንልዕሊ 2 ዓመታት ዝዘንጠሎ ቀዳማይ ሚኒስተር ንኸማኽር ስልጣን ፌደራላዊ መንግስቲ ተመጢኢሉ ኣብ ጉዳይ ትግራይ ገና ቐላስ ተራ ክጻወቴ ኣብ ምባል ቢቢሲ ብረቡዕ 30 ሚያዝያ 2025 ዘውፅኦ ሓበሬታ ከም ዘመልክቶ ድማ ኣብ ትግራይ ምስ ብጾቱ ብምዃን ሓድሽ ሊበራላዊ ዴሞክራሲያዊ ሰልፊ ኣቂሙ ንህወሓት ክትክእ ኣብ ምሽብሻብ ይርከብ መሪሕነት ህወሓት ሕጂ እውን ዘረብኡ ነታ ገዛ ዓድልካ በዓልኻ ናይ ምውሳን መሰልካ ተጣሒሱ ብምባል ናብ ኪናት ዘጥበሶ ህዝቢ ብኸመይ ይኽሕስ ዘይኮነ መሰል ርእሰ ውሳነ ህዝቢ ተጣሒሱ ቀዳማይ ሚኒስተር ኣብይ ኣሕመድ ብኢሜይል መራሕትኩም ምረፁ ኢሉ ዘሽካዕልለሉ ሃውሃው ክፍጠር ሸያምን መንጣልን ኮይኑ ሓይሉ ክወፅእ እናረኣየ ገና ትእመት መን ይውሰዶ ኣብ ዝብል ናይ ስልጣንን ሃብትን ክርክር ይርከብ ትግራይ ኣብ ከመይ ኩነታት እያ ዘላ ዝስዕብ ቅንያታ ኸ ከመይ ክመስል ይኽእል ይኸውን ዓውደ ውግእ ናይቲ ኣይተርፍን ዝበሃል ዘሎ ኩናት ክትከውን ድያ እቶም ጉጅለታት መነመን እዮም ክድሕንከ እንታይ ትግበር ኣይተርፍን ዝበሃል ዘሎ ጥምረተ ህግደፍ ወህወሓት እንታይ ክመስል እዩ ወዘተ ዝብሉ ሕቶታት ንምምላስ ተራ ትግራይን ኩነታታን ኣብ ዋዜማ ኩናት ኣብየ ኢሳያስ ንምድህሳስ ካልኣይ ክፋል መደብ ኣብ ዋዜማ ኩናት ህወሓት ኣብ ጉዳይ ፕሪቶርያ ብዝብል መደብ ምክትታልኩም ክንዕድም እንከለና ዘይክሰር ጊዜ ከም ዝኽነልኩም ብምእማን እዩ ምክትታልኩም ዝዕድም ኣዳላውን ኣቕራብን እዚ መደብ ኣስመሮም ሃይለ ሰናይ ምክትታል መቐለ ስፍራ ድራማታት ኮይና ኣላ ንኽልል ትግራይ ንልዕሊ 34 ዓመታት ክመርሕ ዝጸንሐ ህወሓት ኣብ ታሪኸይ ዝኸፍአ ዝበሎ ክፍፍል ኣጋጢምዎ ንሓድሕዱ ካብ ምውንጃልን ምክሳስን ሓሊፉ ብግሉጽ ምጥቕቓዕ ካብ ዝጅምር 1 ዓመት ሓሊፉ ኣሎ ብጌታቸው ረዳ ዝምራሕ ጊዜያዊ መንግስትን ብደብረጽዮን ገብረ ሚካኤል ዝምራሕ ውድብ ህወሓትን ዝኣተውዎ እንካን ሃባን ናብ ቃልዕ ወፂኡ ብሜድያ ክዘላልፉ ካብ ዝጅምሩ ሓጺር ኣይገበረን ክልቲኣቶም ሓይልታት ንዋንነት ውድብን ክልላዊ መንግስትን ዝገብርዎ ጥምጥም ኣብ ህዝብን ሰራዊትን ትግራይ ዓሚቕ ምክፍፋል ፈጢሩ ከም ዘሎ ይንገር ዝሓለፈ ዓመት ናይ ምብትታን ሓደጋ ገጢምኒ ዝበለ ህወሓት ብተብተብ ኣብ ዘዳለዎ ጉባኤ ንምስታፍ ውድብ ኣድሕን ተባሂሉ ናይ ኣፈርክቡ መልእኽቲ ዝበፅሖ ጉባኤኛ ውድብ ንምድሓን ዝብል ጭርሖ ዓጢቑ ሓረስታይ ካብ ግራቱ ሰራሕተኛ ካብ ሽቕለቱ በኺሩ ኣብ መቐለ ከሪሙ ውድብ ድሒና ክብል እንከሎ ብኻልእ ወገን ሓድሽ ሓሳብ ክምእርር ዝበለ ናይ ጌታቸው ህወሓት እውን ምሁራትን ሓሰብትን ዝበሎም ኣኪቡ ምድሓን ህዝብን ውድብን ብዝብል ኣርእስቲ ብምምራፅ ኣብ ኣዳራሻት ክመክር ትግራይ ኣብ ክልተ ህወሓት ተመቕለት ክልቲኣቶም ጉጅለታት ኣኼባ ሓድሕዶም እናነኣኣሱ ኣብ ሓደ ከተማ ኣብ ሓደ ዕለት ዝገበርዎ ኣኼባ
كم تستسقو نبسطاوي قلولاو دا أيمرح امبر تحابيو زخرمه قسلو وحات بقليلو 5 حوس رأيان أبا خيباتات تحاسيرو صنحة في الليات مريحنت هو حات نابك على عزوصان كم مخانون لعلي هلخ كلتاتهم وقنات نفرادج أنه نهزب زاسقه بعبيو دما أبتقلل كقبرون زقبهم استفالالي عمامات زوقات التريو كخون قدن كونه بسالوس 13 حاسة كلتا شحن 24 جمرة مبل 14 قباية ودب هوحات كم زحلفو 13 قبايتات اتودب عبالات ودب بمن أزر دقفون استساتفون عين برن اتو قباية ببورد مرسا إيطوبيا أفلوتو السنفكو كخون انكالو مس فدرالو منقس إيطوبيا كم ودب ناي مملاس مسلي يتحلو ولي أبزبل كتع استسأمده هوحات دحرس سمع بريتوريا أوشتون ببوزحات حطوطات تواتيرو أقدمون زنبرة حدا عمت منفغن أبتدقاقامي أخيباتاتن كتعاتن كم زحلفو ينقر أمو داتا كلتشحن 23 نا 48 معالتات شقرون مفتاح استاكبه واحد سقمات نايتي بخينات عابها سياز قدمو كل هزبون زيكونا وددر سلطانن موقاس مريحنتن كدامسيو معالتات أخيبو أحلفوه كابز قدمو بمسرة سمع بريتوريا أب كلل تقراي نقولو زحاكو في جيزاو منقسن مسرات أب سمع كبتسحن كلو ودبه واحد أبو منبرو دكتور دبرزين كان بريزيدنت نايت جيزاو منقس قوينو نغمرح زغرو وطلب أب تكيزيتي بفدرالاوي منقس إيطوبيا تقبالنا تايرخبن أوشت اتودب كمراحي جيزاو منقس قوينو زغرقل سمن ممراز أب سقبره مرز آدما جيتاچو ردا بسبب دمس تمرسه ممراز جيتاچو بفدرالاو منقسون تقبالنا سلزرقب دما أب كلل تقراي جيزاو منقس تواغيرو جيتاچو ردا دما بريزيدنتو كوينو تسيمه قدمي كوينات جميرو أمونغو مريحنت هو حاز نبرة في اللي أب كيدي كوينات سبب مسيلو كوانت نبرة تحرس مع بريتوريا بفلاي دما مسمت كال جيزاو منقسي اتفل اللي كان بحدش قريحو كوز جيزي أي وسدن جيزاو منقسي 5 تدمر حدا بزبل سلعيت 50 حدا ميتاويت كاب أبالاتو كاب هو حد سترفى دما كاب مهرات أبالات ستان تغامي سلفتاتن كواقرن كلو بوتا بريزيدنتنت نهوحات استحزأ بمنبارو جيتاچو ردا نهوحات وكيلو سلطان بريزيدنتنت ناي جيزاو منقسي تقبله كابا عنتبو نيجيزاو منقسي اب تحت من كل صارو نمتاو زحلنا بيت صحفت هوحات نتي جيزاو منقسي زقاصاصرلون زورلون ميلاتات منداي كوفر ايدن وين بشموتن من عبللن زبل متفنان زجمره فلليت مريحنت اب كادع دحر موسو بجيتاچو ردا زمرحو برك زبلو لعلوت مرحت تودب زيتساتفو قبايح واحد نستقامو قلفو كمودب عنتي روس إبوان تبلا حدش تقاموتو رأيخون نزلو حطوطات هزبي زمندسلو مسمرغن كامت ايكالن عبكن دوس كأننا جندو كم جيتاچو ردا نزامن سلو عبالاتو مبرارن منسالن اي مسيلو دحرا خيبه واحد بلمانو زقبصو منبر بمقعبع نخرخبو مس فدرالاوي منقسي بحبو النازتي بقالع دما انا تهلالخه كقيد سنيحو جيتاچو ردا كاب سلطانو خئله هو حد كم بحدش يمزقب زبل طلب بورد مرسا إيطوبيا تقلبيسو ناي قدم حقاو سمناتو كملسلو وزته زبلو حطوطات زلعله هو حد نابي أحمد حطوطاتو نغملس كسقددو ستقمر منقدي كم قدم ناب أو حاستي سمع سلام بريتوريا زقنو كم أفريقا وحبرتن أمريكان زعمسلو وقنات بزقبرو دبلوماسيوي سمدو زيكونا نمتفنان أبي إسياس أمبيبو بتلبي مزي تردي أبقون هقدف كسلفي زعينتو مسوسوي نيرو أبزي بزحات ليقان تقارو زدعلوو حدا حتو قنالو هو حد ولا كولومي بورد مرس إيطوبيا دمسي سن بمبال يعقرقر بقودو مخه أب بريتوريا بزرخبو سمع أفلوتو رخيبو خنسو نمنتاي توسخ أفلوتو كابورد مرس إيطوبيا كحتتن كلم من المريسو زبل حتو نوزحات زي تملسة كويني ركب كابز تقبر لي فتنة قتلت عمليته أبو أديس أبا تعقيبه زبله جيتاچو رداون انتخونه موداتا معالتات سلطانو مسمك ألستو كم زراب العري أبو أديس أبا مسبل سجنان دبلوماسياتاتن تاكيبو شرحتات نايك أنا مسارحتو يقال علقو خبدن نبل سجناوي مرحي كودسن كحلفوي مريسو ويا مدحن استبعد جيزاو منقستو بمريحنته واحد
بتساتفنت لعلو تعزز سراويت اتخللن كم سعلوه كحبرن كلو مقالسي بايتا خونني زبلو عدم سلطان تقبلو منبر سلطان جيزاو منغستي نجنرال تادس ورده بمركاب نسو كم أماخاري قدايات مبرا أفريقيا بمخان بدرجة مينيستر مستي بدرونن سنايبرن كهادنو زغرمه أبي أحمد نمسرح منبر بيتن بيت صحفتن تعديدوه شموتي مرقو لي أم بالي ركب كابز حليفو ጌታቸው ነታ መጀመሪያ ወርሓ ጉንበት ካብ መዝገብ ፖለቲካን ውድባት ኢትዮጵያ ዝተሓገ ህወሓት ትከ ሊበራላዊ ሰልፍ ትግራይ ዝተሰምየ ውድብ ንምዃም ምስ ኣባላት መሪሕነት ህወሓት ዝነበሩ እሞ ምስኡ ካብቲ ውድብ ዝተሰጉ ብፀቱ ብምዃን ይንቀሳቐስ ከም ዘሎ ይንገር ኣብዚ ህወሓት ናብ ክልተ ዝተኸፍለሉ ወቕቲ ክልቲኦም ጉጅለታት ውድብ ምስቶም ተፀራሪ መርገፂታት ሒዞም ናብ ኩናት ምውፋር ስሕለቶም ዘብልሑ ዘለው ስርዓታት 4 ኪሎን ዓዳሃሎን ኮቃሙት እዮም ሓርዮም ብሰንኪ ጉጉይ ፖሊሲታቱ ንዝተፈጥረ ኩናት ኣብ ክንዲ ምኽሓስ ሕቶ ስልጣንን ህላውነት ውድብን ልዕሊ ድሕነት ህዝቢ ዝሰርዐ ህወሓት ውድብ ኣድሕን ብዝብል ጭርሖ ዳግማይ ንህዝቢ ትግራይ ናብ ኩናት ከሽክል ዝኽእል ስጉምታት ካብ ምውሳድ ኣይተዓግተን ብርግጽ ብሕጋዊ መዳይ ህወሓት ኣይደሓነን ጥራይ ዘይኮነ ሕጋውነቱ ብወግዒ ተሰሪዙ ዝፈረሞ ስምምዕ ሰላም ፕሪቶርያ ዘፍረሰን ብመንገዲ ዘተ ሒዝዎ ዝነበረ 50 ተደምሮ ሓደ ዝብል ውደባ ዘኽሰረን ሓዋህው ተፈጢሩ ድሕነቱ ካብ ህግደፍ ከቋምት ዳግማይ ንዓኻ ንምድሓን ናብ ኩናት ኣይወፍርን ዝበሎ ህዝቢው ክሓባብል ብሕጋዊ መንገዲ ክረኽቦ ዝነበሮ ስልጣን ምስ መራሕቲ ሰራዊት ተማኺሩ ብሓውሲ ዕልዋ ክቆፃፀር ይረአ እቲ ብደብረጽዮን ዝምራሕ ጉጅለ ምስ ህግደፍ ክምስርቶ ዝህቅን ዝምድና ብዝኾነ ይኹን መልክዑ ነታ ክልል ኣደዳ ኩናትን መዝሓደጢት ብልጽግናን ካብ ምግባር ዝሓልፍ ፋይዳ ዝህልዎ ይመስልን ምስ ፌደራላዊ መንግስትን ቦርድ መረፃ ኢትዮጵያን ኣጋጢሞም ዘለዉ ፍልያቱን እንተኾኑ ምስ ህግደፍ ብዝግበር ሽርክነትን ምክብዕባዕን ክምለሱ ኣይክእሉን ብርግጽ ህወሓት ገና ሓደ ጭቡጥ ለውጢ ከየምፅአ ልክዕ ከምቲ ብሰንኪ ምርጫ ምስ ቦርድ መረፃ ኢትዮጵያ ተጓኒሱ ናብ ኩናት ዘምርሐ ሕጂ እውን ናይ ቅድም መንነተይ ይመለሰለይ ብዝብል ዘይምኡ ብመሰረት ውሳነ ቦርድ መረፃ ኢትዮጵያ ከም ሕጋዊ ውድብ ዝነበሮ መንነት ድሮ ተሰሪዙ እዩ ሕጋውነቱ ምስ ዝድምሰስ ብኸመይ ፖለቲካዊ ንጥፈታቱ ከካይድ ምስቲ ሕጋውነት ካብ ምስ ዝድምሰስ ናብ ኩናት ክንከይድ ንኽእል ኢና ዝበሎ ፌደራላዊ መንግስቲ ኸ ብኸመይ ጉዳዩ ክፈትሕ ሕቶ ስልጣንን ሃብትን ወጊድ ኢሉ ብህዝቡ ምሕሳብ ዝጅምረሉ ግዜ መዓስ ይኸውን ዝብሉ ሕቶታት ግን ክሳብ ሕጂ ግቡእ መልሲ ዝረኸቡ ኣይመስሉን ህወሓት ናብ ኣህጉራውያን ኣካላት ኣብ ፀሓፎ ደብዳቤታት ፌደራላዊ መንግስቲ ንስምዕ ፕሪቶርያ ከም ዝተሓሰ ኣንጻሩ በአንጻር ግዴታታት ውዕል ዝኸይድ ናይ ጸለመ ወፍሪ ከም ዝተጀመረ ጉዳይ ኣፍልጦ ቦርድ መረፃ ዝውስኖ ዘይኮነ ሕቶ ፖለቲካዊ ውሳነ ከም ዝኾነን ብልጽግና ውዕል ፕሪቶርያ ምስ ህወሓት ብምፍጻሙ ድሮ ኣፍልጦ ከም ዝሃቦ ከም ዝቁፀርን ብምግላጽ ምፍራስ ውዕል ፕሪቶርያ ብዲፕሎማስያዊ ቃላት ወግዓዊ ጌርዎ ይርከብ ህወሓት ብእንግሊዝኛን ኣምሓርኛን ዘውፅኦ መግለጺታት ናይ ሓደ ውድብ መርገጺ ዘይመስል ዝተፈላለዩ ትሕሶታት ዝሰፈሮ እኳ እንተኾነ ኣብቲ ብቋንቋ ኣምሓርኛ ዝተጻሕፈ መግለጺ እዩ ግን ንውሳነታት ቦርድ መረፃ ኢትዮጵያ ከም ዘይቅበሎን ከም ዘይቅየደሉን ከም ምሕባር ኣይብኾነን ህወሓት ምስ ዓዳሃሎ ዝገብሮ ሕግብግብ ክልተ ምኽንያታት ከም ዘለዎ ዝእምቱ ገለ ተንተንቲ እቲ ውድብ ምትፍናን ህግደፍን ብልጽግናን ኣንቢቡ ብልጽግና ድሌቱ ንኸማልኣሉ ንህግደፍ ከም መፈራርሒ በትሪ ክጥቀመሉ እዩ ዝህቅን ክብሉን ከለዉ ካልኦት ህወሓት ኣብቲ ዘይተርፍና መሰለ ዝኸይድ ዘሎ ኩናት ኣብየ ኢሳያስ ምስ ህግደፍ ብምውጋን ኣብ ምእላይ ብልጽግና ክሳተፍን ኣብ ፌደራላዊ መንግስቲ ዝኸሰሮ ስልጣን ከምልስን እዩ ባህጉ ይብሉ ካልኦት ነቲ ካብ መንግስቲ ኢትዮጵያ ንምስራዝ ፖለቲካዊ መንነቱ ስዒቡ ክመጽእ ዝኽእል ልክዕ ከም ዝሓለፈ ናይ ቅድመ ኩናት ዓመታት ዝመስል ናይ ዕፅዋ ስጉምታት ምስ ዝፍጠር ብመንገዲ ኤርትራ ነቲ ዕፅዋ ከበርዕነሉ ዝኽእል መስመር ንምኽፋት ክሰርሕ ከም ዝኽእል ይኣምኑ እንተኾነ ናይ ስትራቴጂያዊ ኣመራርሓ ጉድለት ኣለኒ ዝበለ ህወሓት ዘቐመጥክዎ ሓድሽ ሓሳብ የለን ዝበለ ጉጅለ ደብረጽዮን ከምቲ ንዝሓለፈ ነታ ክልል ንኹናት ዝመርሕ ኣጋጣሚታት ምድላዋቱን ኣመልኪቱ ድሒሩ ብኸም በዓል ኬርያ ኣብርሃምን ጌታቸው ረዳን ዝኣመሰሉ ላዕለዎት ኣባላት መሪሕነቱ ዝወፅእ ዘሎ ምስጢራት እቲ መሪሕነት ሕጂ እውን ነገራት ብግቡእ የንብብን ብስትራቴጂ ተመሪሑ ንቑሕ ስጉምታት ይወስድን ኣሎ ምባል ኣይከኣልን ብሓፂር ህወሓት ስልጣንን ሃብትን ዝማእከሉ ናይ ሓፂር ግዜ ውሕስነት ንምርካብ ነቲ ክልል ናብ ካልእ ኩናት እንተእተዎ ዘይዓጦ ወይ እውን
يأتوا خمسلو زي سوتو أبشر حن فقران استحسر ودب كوينو لو مبال كاب حقي برحق يكونن أمونغو مريحنة هو حاز زقات أما خففل بقال خفالو أبتكبار وعل بريتوريان منبر السلطان جيزاو منقسن استمسرته في اللياتي نيرو انتخنا اتخلل مرجع كايدو حقاو منقستي كي مسرتن أفررلاو منقستي كي ساتفن منقسته بالسقنا بمنقد مرجع بورلو بزقابرام عنكفاتات استوقبت أمريتو قي ملس بدحري زقلمولو شرحي أمونغو مريحنتو سنيت نقي فتر زقبر فلالاي سقمتات بالسقنان أبي نتا وشتي إثيوبيا زعبي سقاتون انكو زي تبتنا ودبن كوينو تسنحه وحد نمبتتانون نتا خلل كم زي تمحدر كيركا طالقان مئتاون استتقملو شرحتات هو حاتن مريحنتون من باب تساينوهم نتي بدم حزب تግራይ ዝተበጽሐ ውዕል ፕሪቶሪያ እናጠቀሱ ክናቆሩን ልዕላውነትን መስር ሰውሳነን እትኽልል ብሰንኪ ሓንቲ መንበር እናተዳፍኡ ንአብይ አሕመድ ከም ሸያሙ ቆፂሮም ክሕጉሱ ክፅዕሩን ካብ ምርኣይ ዝዓቢ መግለፂ ፖለቲካዊ ዕሽነትን ባህመነትን ዝህሉ ይመስልን ንአብይ አሕመድ ንምፍርራሕ ብዝመስል መንገዲ ምስ ዓዳሃሎ ክምስረት ዝሕሰብ ዝምድና እውን እንተኾነ ስርዓት ኢሳያስ ንውግእን ወረ ውግእን እንተዘይኮይኑ مزخون يكون غربيت هاجر يكون حزبي نسلام عبيتن نرهوان معبالا سرح شركنات فتيرو سلازي فلت دليت سرعات كي تحل مفتوح وزيت مس سرعات سقبر زمدنا دما كي تجمر موداتو فلوتيو اتي صمدو زبل قصل تواهيبو بدرجة خدراتن افج اللتاتن موعلي محبراو ميديا كخون جميرو زولو ركبات كاب سبخا كينات وزيو ناب حقنيا سلام زسقاقر اب جبوت ربحان سمعناتن استمسرته بتابي إثيوبيا مسناي وصا منقسات بوليتيكاو ركباتن وعلاتن ناي مغبار انكو حقاو حلافነት ዘለዎ فدرلاو منقستي استماكله زياده كله دما نحزبي زساتفن زحقفن كخون مسعر ግን بوشتاون قدامون وطرتا استحمسه قلت استراتيجيكاو امرارحا علن زبل اب تاريخ وحد زحمق مرحነት تغيرو زوسد ጉጅለ ደብረጽዮን كحاسبون كسرحلون زخل አይመስልን اب كندوس نتي كاب قتل سلباو حزبي كساب راسيا كاب عمص دق انستيو كساب عنوت تحت قرصتات ان العله بستفالالي جبنات كينات كخصل صنحه سرعت هدف ناي زقدمه بدل كيس ارين نصر معلب خي جبرن وريدني نزبلو ادر عرسيو انكوس سلطاني تراي يتعقبلي ابزبل قمر ذات وي يمثل ابز حجوان تግራይ حويت امبر داغماي كينات كمزي ليا حزبا كمغلاص يعرفن جن سمع يرخبن هو حات نت بجيتاچو ردا استاتاتو نجوقان محدرات ودب بستوسن درجات حيسو وسن ديمقراسياو لمدن تزامادا حسابكا ناي مغلاص ناصنتن ندحريت كملس زخل عدل يبلون نت بالتدغاغامي انصارنا خونه زخي زلو ريتو حزبن منسيات تخللن كانغدلو زخل حدشن حقافن بوليتيكاو تحدثو كم زليو نصوري نزغديفو بناي زمنه سورا اتحساسبان ناي صلاي فتاوي زبل قرنا افريقاوي فلسفنان تمرحو مس هجدف زكايدو صمدو ግን مس فدرلاو منغستي ممليسو نمقرحن كوسدو بدحري بزح مسواتي نزمص تعفاف سلام حزب تግራይ ናብ ዳግማይ ኩናት ክመርሖ ስልጣኑ ሲትረፍ ህላውነቱን ከዕቅብ ናብ ዘይከለሉ ደረጃ ከውድቆ ናብ ዝኽእል አንፈት እናብጽሖ ይርከብ ትግራይ ኣብ ዝተፈላለዩ ኣጋጣሚታት ልዕሊ 200,000 ዝግመት ሰራዊት ከም ዘለዋ ይግለጽ እቲ በህወሓት ከም ዝጽሎ ክግለጽ ጸንሐ ናይ መኸተ ሰራዊት ኣብ እዋን ፍልሊ ህወሓት ጸግዒ ጉጅለ ደብረጽዮን ወሲዱ ሓላፊኡ ነበር ከም ጊዜያዊ ፕሬዝደንት ኣቐሚጡ ይርከብ ግን እዚ እውን ብዘይ ጸገም ኣይኮነን ወላኳ ህወሓት ንፕሬዝደንት ታደሰ ወረደ ኣነ ስለ ዝሓጸኽዎ እዩ ተመሪጹ ብምባል ሽቶ ከም ዘቑፀረ መሲሉ ክዕንድር እንተቐነየ ምምራጽ ታደሰ ካብ ንህወሓት ንላዕሊ ንኣብይ ኣሕመድ ከም ዝጠቅም ይንገር ከመይሲ بحد وجن أبي نتمس إرترا كي وجن زفرها سراويت من كرخال تجراي نمبتان الجنرال تادسة أي جزاء سلزهابو الجنرال أبسراوي زلوا تقبل نتتكيمو نتسراوي تابع حسير جزء أتكو خفت حلو سلزغل إذا من زي سل الدماء عم محداراوي قدات منقستي تالكاناي متاو حضور حمام واحد لك كمتي مسابال مريح إنه تنبر جيتا شوردا أبرز ميتيو نتودب زدقمو الجنرال تادسون وعلى حديرو أبرزهم بمتاو أبموجو هو حتى حالتات من كل خالة تجراين زنبرة طبق زمدنا مسجيزة نمبتتانو كتكمل خمس خير نمجماتو أي شجرن
نزي مسكر كمسل مريحنة بلسقنا عبد السمونزي لجنرال تادس وردة نابستفال عليه كبابيتات إثيوبيا كزاورون ناي بحيرة أورومو بهلاو خطا إن البسة أبقونو نخسلف كحبابلون كرأة جمير زلو بلسقنا نبريدن تادس وردة كامت حببال حليفو تكاي هو حد كخون زخيل مريحنة نمفتار كنكاسا أسن نتخلل نمكفالو خسعرن كينات زيترف مسخون دما نتي أبز حلف كينات نتخلل دحر مكوصارو نزقاتمو أب حزبي تقبلنا زلو مرحنت ناي مركب بدهو باغو نملاي نتا قدم ገለ ዓመታት ልዕሊ ድሮንን ሮኬትን ዝፈርሓ መልሓስ ጌታቸው ረዳ ኣብ መንግስታውያን ማዕከናት ዜና ኢትዮጵያ ኣኽቲቱ ንመሪሕነት ህወሓትን ጀነራላት ሓይልታት ምክልኻል ትግራይን ንምውቃዕ ከንበል ብላ ጀሚራ ኣሎ ጌታቸው እውን ተኾነ ዳግመ ንስሐ ኣቴ ብምባል ንሱ ከም ዝብሎ በደሉ ተኣሚኑ ንምኽሓስን ነቲ ክልል ካብ ዳግማይ ኩናት ንምክልኻልን ካልኦት ከም ዝብልዎ ብህርፋን ስልጣንን ህልኽ ምስ ናይ ቀደም ብፀቱን ተዳፋፊኡ ንትግራይ ብትግራዋይ ኣብ ናይ ምድኻም ውጥን ብልጽግና ዋና ተሰላፊ ንምዃን ሓርያ ኣሎ ጌታቸው ምስ ብፀቱ ብምዃን ኣብ ዝቕፅል መዓልታት ብወግዒ ከም ዝእወጅ ዝንገረሉ ሓድሽ ሰልፎም ንህወሓት ኣብ ትኽልል ዝነበሮ ዓብላልነት ዘኽስር ክኸውን ይኽእል እዩ ጥራይ ዘይኮነ ናይ ጌታቸው ረዳ ፖለቲካዊ ቕዓትን ፕሮፓጋንዳዊ ክእለትን እውን እንተኾነ ንህወሓት ድቃስ ክህብ ከም ዘይኮነ ንምግማቱ ኣየሸግርን በዚ ኸይኣክል ገለ መንእሰያት እቲ ክልል ናብ በረኻታት ብምውፃእ ነቲ ክልል ካብ ዓውላልነት ህወሓት ንምንጋፍ ዕጥቃዊ ቃልሲ ምጅማሮም እውን ዕላላ ኣደባባይ ኮይና ኣሎ በዚ ኮይኑ በቲ ኣብ ዋዜማ ኩናት ህወሓት ዜማ ፕሪቶርያ ወሊዑ ንሓድሕዱ ቀስቲ እናቐሰረ ዝገብሮ ዘሎ ኩዳ ተራታ ክልልን ህዝባን ሰራዊታን ህወሓትን ካብ ማንም ግዜ ንላዕሊ ኣዝዩ ዓዚዙ እኳ እንተሎ ህወሓት ኣብ ውሽጣዊ ቁርቁስ ተጸሚዱ ነቲ ክልልን ህዝብን ናብ ድሕነት ናብ ዝወስድ መንገዲ ይሕብር ኣሎ ንምባል ግን ኣይከኣልን ኣብዚ ሕጂ እዋን ጀሚርዎ ካብ ዘሎ ናብ ኩናት ዝመርሕ ናይ ሽርሒ ዝምድናታት ተቖጢቡ ኣብ ግጭት ክልተ መልእኽቲ እታ ክልልን ህዝባን ግዳይ ንኸይኮኑ ክጽዕት ምስ ፌደራላዊ መንግስቲ ዘለዎ ክርክር ብሰላማዊ መንገዲ ክፈትሕ ኣብ ውሽጡ ሓቋፊ ጉባኤ ብምክያድ ውሽጡ ክጽግን ጥራይ ዘይኮነ ምስ ቦርድ መረፃ ኣጋጢሞ ዘሎ ቁርቁስ ክፈትሕን ንመንእሰያት ናይ ትኽልል ዝሓቁፍ መሪሕነትን ውዳብን ንምፍጣር ክነጥፍ ንጹር መርሓን ፕሮግራምን ክእምት ልዕሊ ኩሉ ድማ ነቲ ብሰንኪ ጉጉይ ፖሊሲታቱ ኣደዳ ኣብ መበል 21 ክፍለ ዘመን ዝተረኣየ ዝኸፍአ ህልቂት ዝገበሮ ህዝቢ ትግራይ ዋጋ መስዋዕቱ ዝድብሰሉ ዕማም ክጅምር ይግባእ ክቡራት ተኸታተልትና ንሎሚ ዘዳለናልኩም ካልኣይ ክፋል መደብ ኣዋዜማ ኩናት ኣብዚ ተዛዚምሎ ኣብ ዝቕፅል ሳልሳይን መወዳእታን ክፋልና ክሳብ እንራኸብ ንዝተረፉ መደባት ሬድዮ ኤረና ሰናይ ናይ ምክትታል ጊዜ የምንየልኩም ሻሎም